ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ናትና ሄይር። ርሑስ በዓል ፋሲካ ንኣመንቲ ክርስትና፣ ብሩኽ ጾመ ረመዳን ንኣመንቲ ምስልምና ክኾነልኩም ይምነ። ዘመናውን ባህላውን ፍርያት ናትና ሄይር ዘተኣማምን ብቕዓትን ውሕስነትን ዝውንን እዩ። ንኹሉ ፍርያት ናትና ሄይር ኣብ ካናዳን ኣሜሪካን ብኣማዞን USA ጠለባትኩም ኣቕርቡ። ኣብ ኤውሮጳ፣ እስራኤልን ኣውስትራልያን በዚ ኣብ ስክሪን ዘሎ ኣድራሻ ብቐሊሉ ክትረኽብዎ ትኽእሉ። ናትና ሄይር፣ ርሑስ በዓል ፋሲካን ብሩኽ ጾመ ረመዳንን ክኾነልኩም ይምነ። ናትና ሄይር፣ መጸበቒ ኩሉ። ሰላም ሰላም፣ ኣብ መላእ ዓለም ኮይንኩም ትከታተሉና ዘለኹም ኣፍቀርቲ ጥበብ፣ እዚ ትርእይዎ ዘለኹም ምድላዋት ብምኽንያት በዓል ቅዱስ ዮሃንስ ዝተፈላለየ ዓይነት ውድድራት ኣብ ህድሞና ነባሪት ሒዝናልኩም ክንቀርብ ኢና። ናይ ሎማዓንቲ ድማ እዞም ትርእይዎም ዘለኹም ስነ ጥበባውያን ዝተፈላለየ ዓይነት ውድድራት ከቕርቡ እዮም። ናይ ሎማዓንቲ ውድድር ክሮኖሜተር እዩ ክኸውን። እዚ ናትና ውድድር ሒዝናዮ ዘለና ድማ ውድድር ጭራ ቆረፂ ዝበሃል። ናይ ሎማዓንቲ ውድድርና ካብዞም ትርእይዎም ዘለኹም ተቐዳደምቲ እቲ ቀዳማይ ዝወፀ ናይ 15 ሰከንድ ብልጫ ኣለዎ ኣብቲ ሓደ ውድድር ክቐርብ ከሎ፣ እቲ መወዳእታ ዝወፀ ድማ ካብዚ ውድድር ክፋኖ እዩ። ስለዚ ሰናይ ምጅማር ግበረልና። ናብቶም ተወዳደርቲ ከላልየኩም እየ። ዮናስ መንግስተኣብ። ሃኒ። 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 ቤላ። መራ። ኤሳው። ሳንድሮ። ሞደሻ። ኣሬ። ኤፊ። ዮኤል ኤላ። ጀነራል ዳኖ ወዘልካ። ኣሮን ሓወይ፣ ጽቡቕ ምጅማር and ዓወት ይምነየልካ። ኣጆኻ። ግድነት፣ ግድነት እዩ ዓወት። ሓደ፣ ክልተ፣ ሰለስተ። ቤላ፣ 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 ኣረ። ኢሞ ደሽ ሓወይ፣ ትዕወት ዲኻ? ግድን፣ በቃ፣ ግድን። ከመይ? ግድን፣ ና፣ ና፣ ግድን፣ ግድን። ኣነ ዘይተዓወትኩ መን ክዕወት? በቃ፣ ጽቡቕ ዕድል ምንየልካ። ዛረብ ዘለኺ መረብ ዓይኒ። ሕዚ ንዓርኪ። እዋይ፣ ታሕዲድኩም። ኣጆኻ በል። ኣታ ገለ ኮይነ መስለኒ። ሓራይ። ጽናሕ። ይሞደይ። ኣታ ትሕዝ ኣላ፣ ትሕዝ ኣላ። ትሕዝ ኣላ። ዕሪ ኣሎ። ጽቡቕ ኣላ። በቃ። ኣቱም ሰባት። ሕዝ ኣላ። በቃ፣ ጽቡቕ ዕድል ሞደሻ ሓወይ። ዘንድሮ ከመይ ተዳሊኻ ኣለኻ ኢኻ? ከመይ ትስዕር ዲኻ? እፍሊ ዳንጋ ደይብላ ንዘይብላ ዳ። ክንደይ ክትወጻ ኢኻ? ኣነ ቅድሚ ቀዳማይ ተድላ ደኣ። በቃ ጽቡቕ። ኣነ ኸዓ ዓወት እምነየልካ። Thank you፣ መረብ። ርሑስ በዓል ቅዱስ ዮሃንስ። ኣሜን። ጽቡቕ ምጅማር። ዓወት ከኣ ንዓኻ። ከም ዝትከታተልዎ ዘለኹም እዚ መደብ ኣዝዩ ኣህላኽን ብርቱዕን እዩ ዘሎ። ሕጂ ድማ ናብቶም ተቐሪቦምልና ዘለዉ ተወዳደርቲ ክንሕልፈኩም ኢና። ሕጂ ዝወዳደር ከኣ ኣሌክስ እዩ። ኣነ እኮ በቃ ቀዳማይ ክወጽእ እየ ገለ ኢሉ እዩ ዝፍክር ዘሎ። ከመይ ተዳሊኻ ዲኻ? ቀዳማይ፣ ከመይ? ቀዳማይ። ኣብዚ ደፍሓካ ኣሎ ድዩ? ኣባላሽዮምልና ከማን ቀይርና፣ ቁሩብ ባዕሌናስ። መን ኣሎ ዘስጋኣካ? ሳይክል ኣባላሽዮምልና ጸኒሑ። እንታይ እሞ፣ ደሓን። ሕራይ። ወላ ሓደ ዘስጋኣኒ የብለይን ንዓይ። ወላ ሓደ ደስጋኣኒ የብለይን ይብለኩም ኣሎ። ሰሚዕኩም ኣለኹም። ወላ ሓደ ደስጋኣንስ የብለይን ይብለኩም ኣሎ። ዓዋር ገጽ። ጽቡቕ ዕድል ኣሌክስ ሓወይ፣ ርሑስ በዓል ቅዱስ ዮሃንስ ከኣ። በቃ ክንጅምር ኢና። ጽቡቕ ዕድል። ክልተ፣ ሰለስተ። እዞም ኣብ መንጎ መንጎ ጸወታ ኣብ መወዳእታ ወጺኦም ዝኸዱ ዘለዉ ተወዳደርትና፣ ናትና ሄር ንሓደ ተወዳዳራይ መወዳእታ ዝወጸ ናቱ ሽልማት ብናትና ሄር ዝተዳለወ ሽልማት ኣለና። ስለዚ ነዚ ሽልማት እዚ ዘዳልውልና ዘለዉ ድማ ናትና ሄር። ርሑስ በዓል ቅዱስ ዮሃንስ ንኣብ መላእ ዓለም ትርከቡ ኤርትራውያን፣ ብፍላይ ድማ ንምእመና ክርስትና። ንብምሉእኹም ኣብ መላእ ዓለም ኮይንኩም ትከታተሉና ዘለኹም ርሑስ በዓል ቅዱስ ዮሃንስ እንዳበልኩ መደብና እንዳረሰነ እንዳተወዓወዐ እዩ ዝኸይድ ዘሎ። ናይ ሕጂ ተቐዳዳማይና ኸኣ ኤሳው እዩ። ንዓይ ዝሕዘኒ የብለይን ቀዳማይ እየ ክወፅእ እየ ዝብል ዘሎ ክንሪኦ ኢና። ኤሳው ሓወይ ከመይ ተዳሊኻ ኣለኻ? መን ኣሎ ደስግኣካ ካብዚኦም? ወላ ሓደ። ከመይ? እሞ እንታይ ደኣ ዝሕልሕል ኢልካ ጀኸባ? ውሽጣዊ ረስኒ እየ ዝዕቅብ ዘለኹ። ብሓቂ በል ክንደይ ኢኻ ትወፅእ ሕጂ? ፈርስት እዩ። ካብዚኦም ዘስግኣካ መን ኣሎ? ዋላ ሓደ ዋላ ሓደ። ወላ በዚታት ገለ? ኣይሰግን ኢልካ ተተበጊስካ ኢኻ እቲ ዓወት ትመፅእ። በቃ ኤሳው ሓወይ። ምኩራት ዝብልዎ ዘረባ ማለት እዩ። ንኺድ። ኣይሰግእን እየ ንኩላትኩም ኣይፈርሓኩምን ይብለኩም ኣሎ። ርሑስ በዓል ቅዱስ ዮሃንስ። ጽቡቕ ዕድል፣ ጽቡቕ ምጅማር። ሓደ፣ ክልተ፣ ድፋእዮ ሕራይ። ሰለስተ። ኤሳው ኣጆኻ። መደብና ከም ትከታተልዎ ዘለኹም ኣዝዩ እንዳረሰነን እንዳተወዓወዐን እዩ ዝኸይድ ዘሎ። ሕጂ ድማ ርሑስ በዓል ቅዱስ ዮሃንስ ኣብ መላእ ዓለም ኮይንኩም ኣብ ህድሞና ነባሪት ትከታተሉና ዘለኹም። ናይ ሕጂ ተወዳዳራይና ከዓኒ መርሃዊ ምኽባስ እዩ። ንዓይ ድሕዘኒ የለን ሰብ እዩ ዝብል ዘሎ፣ ኣብ ምርሳን እዩ ዘሎ። ስማዕ እንዶ ክነግረካ፣ መን እዩ ዘስግኣካ ካብዞም ተወዳደርቲ ናይ ሎማዓንቲ? እንታይ መስለኪ፣ ኣነ ኩሉ ግዜ ሳይክልሲ ተረዲኽኒ ብጣዕሚ ቺክሊስታ ድፈቱ ነይረ ከም ሰብ። ሕጂ ኣነ ካብ ኩሉ ዘስግኣካ? ዘስግኣኒ ተቐዳዳማይ ካቫንዲሽ። ካቫንዲሽ ንዓይ ዘስግኣኒ። ምስዚኦም ኣይተወዳደርን ኢኻ? የለን፣ ካቫንዲሽ የለን፣ ሰለንዲሽ ኣለኻ ዲኻ ኢልካ ውጥ ኣብል። ከላስ ከላስ። ጽቡቕ ዕድል። እወ። ርሑስ በዓል ቅዱስ ዮሃንስ። ናብ ውድድርና ክንኣቱ ኢና። ንኹላትኩም ኣብ ዘለዉ ብምሉእኹም ደገፍተይ ርሑስ በዓል፣ ኣብ ደገ ዘለኹም ደገፍተይ ርሑስ በዓል። ካብ ኩሉ ኸኣ ኣብ ኩለን ቲማት ዓለም ሙሉእ ትርከቡ ተቐዳደምቲ ርሑስ በዓል። መርሃዊ ቅዱስ ኣሎ። መርሃዊ እንጅምር ኢና ደሓን። ኣጆኻ መርሃዊ። በቃ ጽቡቕ ዕድል ከኣ ንዓኻ። Thank you. ሰኣሎ እግርኻ። ሓደ፣ ክልተ፣ ሰለስተ። ደጊምና ደጋጊምና ርሑስ በዓል ቅዱስ ዮሃንስ። መደብና ጌና ቀጻሊ እዩ ዘሎ። ከም ትሪእዎ ዘለኹም ኣዝዩ ደስ ዘብል ታሕጓስ ጸወታ ዘለዎ ውድድር እዩ ዘለና። ሕጂ ድማ ናብ ተቐዳዳማይ ሃኒባል በለጾም ሃኒ ክሰጋግረኩም። ንዓይ ወላ ሓደ ሰብ ዝቕድመኒ ሰብ የለን እዩ ዝብል ዘሎ። ሃኒ ሓወይ ከመይ ተቓሪብካ ኣለኻ? ተጋጊኺ ተጋጊኺ። ቢንያም ቢንያም በልኒ። ቢንያም ተቐዳዳማይ። እንታይ እዮም ኢሎም? ቀይሕ ቢንያም ግርማይ። ቀይሕ ኣነ ቢንያም ቀይሕ ግርማይ። ቢንያም ግርማይ እየ። ነዞም ብምሉኦም ኣብዚ ዘለዉ ከዓ ዝስዕረኒ ሰብ የለን እብለኩም ኣለኹ። በዚ በዚ ኣጋጣሚ ከ መሬት ሽኮር ርሑስ ኣውደ ዓመት ንዓኽን ነዞም ብምሉኦም ዝከታተሉና ዘለዉ ሰባት ርሑስ ኣውደ ዓመት ይግበረልኩም። ክዕወት ተስፋ ገብር፣ ተተዓዊተ ከኣ ክሓጎሰና። ርሑስ በዓል ቅዱስ ዮሃንስ ምስ ምሉኦም ፈተውትኻን ስድራ ቤትካን ተዓዘብትኻን። ጽቡቕ ምጅማር፣ ጽቡቕ ዕድል እምነየልካ። ሃኒ ክጅምር እዩ። ክልተ፣ ሰለስተ። ደጊመ ደጋጊመ ርሑስ በዓል ቅዱስ ዮሃንስ ይብለኩም። እዚ ትከታተልዎ ዘለኹም መደብ ብምኽንያት ቅዱስ በዓል ዮሃንስ ኣብ ህድሞና ነባሪ ዝዳሎ እዩ። ከምቲ ናይ ኩሉ ግዜ ላይክ፣ ኮመንት፣ ሳብስክራይብ ከይተሓንኩ። ሕጂ ድማ ሒዘልኩም መፅየ ዘለኹ ስነ ጥበባዊ ዮናስ መንግስተኣብ እዩ። መቸም እንድዒ ስምዒቱ ፍሉይ ነገር ገለ ሒዘ መፅየ ብለኒ ኣሎ እሞ፣ ዮኒ ሓወይ፣ እንታይ እዩ ዝስምዓካ? ውይ፣ ገለ ዓይነት። ኣብ ናተይ ክበፅሕ ሳንድሮ ልዒልካ ዶ ቀንዲ ንስኻ? ዮኒ ሓወይ፣ ርሑስ በዓል ቅዱስ ዮሃንስ ምስ ፈተውትኻ፣ ምስ ስድራ ቤትካ፣ ምስ ኩሎም ደገፍትኻ። እንታይ ይስምዓካ ኣሎ ሕጂ? ኣብዚኣ ቁሪ እያ ዝስምዓኒ ዘላ። ቁሪ ስምዓኒ ኣሎ ብለኩም ኣሎ። ብሓቂ እዚ ቁሪ እዩ ዘሎ፣ ቁሪ ስምዓኒ። ቴንክ ዩ መረብ። ንዓኻ ርሑስ በዓል ግበረልኪ። ቴንክ ዩ ዮኒ ሽኮር። ሰላም ድዩ? ስለዚ ካብዞም ኣብዚኦም ዘለዉ ናይ ሎማዓንቲ ተወዳደርቲ ዘፍርሓንስ ኣሎ ገለ ኢልካኒ ነርካ ዓንተወይ። መን እዩ ዘፍርሓካ ወይ መን እዩ ዘስግኣካ? የለን። የለን? ሓሳበይ ቀይረ፣ ምኽንያቱ ሓሳበይ ቀይረ እየ፣ ወላ ሓደ ሰብ ዘፍርሓኒ የለን። ኩላትኩም ርእየኩም እየ ይብለኩም ኣሎ። መዝሚዘኩም እየ። ስቕ ስቕ በል። ሞደሻ ስቕ በል ከይዛረብ። ሞደሻ ይዛረብኒ። ኣጋጣሚ ምስዚ ለንቅነ ታሪመ እየ ዝቐንኹ ንእሸይ ብቐዳይ ትሬን እንዳገበርኩ ገለ። እወ። እምበር ጸገም የለን። ሕራይ። ዮኒ ሓወይ ጽቡቕ ዕድል ግበረልካ። ቴንክ ዩ፣ ቴንክ ዩ መረረይ። ሕራይ። ጽቡቕ ምጅማር። ኣነ ከማን ከይተቐዳደምኩ ደኺመ። ሳይክል ናይ ብሓቂ እዩ ዘድክም። እዞም ትርእይዎም ዘለኹም ፍትዋት ስነ ጥበባውያንና ድማ ብምኽንያት በዓል ቅዱስ ዮሃንስ ናይ ክሮኖሜተር እኳ ኣይኮንናን ንብላ፣ ጥውይ ምልስ እዮም ድብልዋ ዘለዉ ንሳቶም። ኣብ ከምኡ ይወዳደሩ ኣለዉ። መደብና ገና ቀጻሊ እዩ። እዚ ነቕርቦ ዘለና ውድድር፣ ውድድር ጭራ ቁረጺ ዝበሃል፣ እቲ ቀዳማይ ዝወፀ ኣብዛ ናይ ሳይክል 15 ሰከንድ ቅድሚት ኣለዎ ማለት እዩ። እቲ መወዳእታ ዝወፅእ ድማ ካብዚ ቅድድም ክእለ እዩ። ከምኡ እንዳበልና ድማ ዝተፈላለዩ ዓይነት ውድድራት ክነቕርበልኩም ኢና። ንስኻትኩም ድማ ከምቲ ናይ ኩሉ ግዜ ኮመንት፣ ላይክ፣ ሸር፣ ሳብስክራይብ ኣብ ህድሞና ነባሪት። ዩኤለይ፣ ከመይ ከመይ ተዳሊኻ ኣለኻ? ገለ ዓይነት። ናይ መወዳእታ፣ ቅድሚ ናይ መወዳእታ ተወዳዳሪና ንስኻ ኢኻ። እወ። ርሑስ በዓል ቅዱስ ዮሃንስ። ኣሕቢሩ መረበይ። ስለምንታይ ናይ ናሽናል ቲም ባንዴራ ክዳን ተኸዲንካ መጺኻ? ኣለዎ ድዩ ዝኾነ ሪዝን? እወ፣ መጀመርታ እሞ ርሑስ በዓል ወላ ንዓኺ፣ የሕቢሩ። ቤተሰብ ገለ። ወርልድ ቻምፒየን እንድየ ዝዳሎ ዘለኹ ሕጂ ንኣውስትራልያ። ሕጂ ብኸምኡ እየ ብትሬን ገይረ መጺአኩም ዘለኹ። ትሰምዑ ኣለኹም ዲኹም? ኣብ ናይ ኣውስትራልያ ናይ ወርልድ ቻምፒዮንስ ይዳሎ ኣለኹ ይብለኩም ኣሎ። ከም ዝትከታተልዎ ዘለኹም መደብና ኣዝዩ ደስ ዘብል፣ እንዳሰሓቕና እንዳተሓጎስና ብምኽንያት ቅዱስ በዓል ዮሃንስ ኣብ ህድሞና ነባሪት ዝዳሎ ዘሎ መደብ እዩ። ሕጂ ድማ ተቐዳዳማይ ናትና ዘሎ ስነ ጥበባዊ ኤፍሬም እዩ። ኤፍሬም እንታይ እዩ ክብለና ክንሰምዖ ኢና። ኤፊ ሓወይ፣ ከመይ ተዳሊኻ? መወዳእታና ኢኻ እስኻ ዘለኻ። እዋ። ከመይ ኣሎ ምድላዋት? ብሓቂ ርሑስ በዓል ቅዱስ ዮሃንስ ንዓኻ፣ ንፈተውትኻ፣ ንስድራ ቤትካ፣ ንብምሉኦም ደገፍትኻ። እንታይ ይስምዓካ ኣሎ ሕጂ? ይህወኽ ኣለኹ ክጎይ። ብጣዕሚ ጠጠው ኣቢለካ? እዎ። ድሓር ክምልሰልኪ እየ። ካብዞም ተቐዳደምቲ ናይ ሎማዓንቲ ዘስግኣካ ኣለካ? ብዙሕ ኣይኮነን። ኣይ፣ ዓገብ ኩሎምን ደሓን። ርኢኻዮም ኣለኻ፣ ከመይ? ብዙሕ ኣይኮነን። በቃ፣ ጽቡቕ ዕድል ኤፋ ሓወይ። ከመይ ጸኒሑ? ከምዚ ትከታተልዎ ዝጸናሕኩም መደብና ኣዝዩ ኣህላኽን ኣድካምን እዩ ነይሩ። ብምኽንያት ቅዱስ በዓል ዮሃንስ፣ ርሑስ በዓል ቅዱስ ዮሃንስ ንኣብ መላእ ዓለም ትርከቡ፣ ርሑስ በዓል ቅዱስ ዮሃንስ ደጊመ ደጋጊመ ክብለኩም ይደሊ። እዚ ክትርእይዎ ዝጸናሕኩም ውድድር ኣዝዩ ኣድካሚ፣ ኣህላኺ፣ እዚኦም ስነ ጥበባውያንና ድማ ኣብ ዘይፈልጥዎ፣ ኣብቲ ዘይለመድዎ ዝጸንሑ ርእሱ ዝኸኣለ ዓይነት ስፖርት ኣብ ኮርሶ እዮም ክገብሩ ጸኒሖም። ሓደ ሰብ ኣምጻእ ኣቢልካ ኣብቲ ዘይክእሎ ክትእትዎ ከለኻ፣ እቲ ክገብርዎ ዝጸንሑ ኣዝዩ ደስ ዘብል፣ ኣዝዩ ብቕዓቶም ሲ ንብድሕሪ ሕጂ ኮርሳተረ ንክኾኑ ብጣዕሚ ብቕዓት ኣለዎም። ብዙሓት ቢንያም ግርማያት ኣለና በስ። ብጣዕሚ። ሕጂ፣ ከም ትሪእዎ ዘለኹም መደብና ገና ቀጻሊ እዩ። ሎማዓንቲ ናይ መጀመርያ ውድድርና እዩ። ካብዚ ቀጺልና ካልኣይ መዓልቲ፣ ሳልሳይ መዓልቲ፣ ራብዓይ መዓልቲ እንዳበልና ብተፈላለየ ዓይነት ጸወታ ውድድራት ክህልወና እዩ። ከምዚ ብሓባር ዝጀመርናዮ ብሓባር ክንውድኦ እዩ ድሌትና ነይሩ። ግን ከምቲ ኣብ መጀመርያ ዝነገርኩኹም እቲ ቀዳማይ ኮይኑ ዝተዓወተ 15 ሰከንድ ነጥቢ ኣለዎ ብላዕሊ ማለት እዩ። ኣብ ዝቕጽል ማለት እዩ። ኣብታ ትቕጽል ጸወታ እቲ ናይ መወዳእታ ካባና ዝወጸ ከኣኒ ደስ ከይበለና ሕማቕ እንዳተሰማዓና ካብዛ ውድድር ንክእለ እዩ። ብጽቡቕ ጌርና ንሕና ከኣ ኣዚና ከም ነፍቅሮ ፍቕርና እንዳገለጽና ክነፋንዎ ኢና። ሳይ ናብ ቅድሚት ንምምጽኦም ሰለስተ ደረፍትና ናብዚኣ እሞ ውጹ። ሞዶሻ፣ ኤሳው፣ ሳንድሮ። ኩላትና ብሓንሳብ ኢና ሕራይ ብምኽንያት ኩላትና ብምኽንያት በዓል ቅዱስ ዮሃንስ እታ ናይ ቅዱስ ዮሃንስ ደርፊ ክደርፉልና። ዮሃንሰይ ቅዱሰይ። ኤሳው ናባኻ እያ። ንሰይ ቅዱሰይ ንዘለኣለም ንጉሰይ ዮሃንሰይ ኣቶ ኣብሪህዋ ንባይቶ ዮሃንሰይ ቅዱሰይ ንዘለኣለም ንጉሰይ ዮሃንስ ያቶ ኣብሪህዋ ንባይቶ። ንሃንሰይ ንመስቀለይ ድርብ ኮቦሮ ሓዛለይ። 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 እንኳይ ንመስቀል ንወለዶ ንሰብ እኳ ዝዕለሎ። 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 Thank you፣ የቐንየልና። ብጣዕሚ ኢና ነመስግነኩም። Thank you። በዓል ቅዱስ ዮሃንስ፣ ሕጂ ቀዳማይ፣ ካልኣይ፣ ሳልሳይ ሰለስተ ሰባት ንቕድሚት ክጽውዕ እየ። ሰለስቴኹም ቀዳማይ፣ ካልኣይ፣ ሳልሳይ መን ከም ዝወጸ ይነግረኩም እየ፣ ግን ንቕድሚት ክስሕበኩም እየ። ዮናስ መንግስተኣብ፣ ሃኒባል በለጾም፣ ሞደሻ። Thank you። ናይ ብሓቂ ኣነ እንድዒ ንባዕቲ ሰይርሽ። ኣይትብከ፣ ኣይትብከ፣ ኣይትብከ። ኢልናኩም እና ኢልናኩም ኮይና። ጸሊም፣ እያ ቢንያም ግርማይ ኢለካ ሓንቲ ምሽ። ከመይ? ተዓሚጽና ብሉ ኣለዉ። ተዓሚጽና ብሉ ኣለዉ ብድሕሪት። ደሓር ነጥብኹም ክነርእየኩም ኢና። ደሓን ደያኑ፣ ናትና ደያኑ ፍትሓውያን ስለ ዝኾኑ፣ ዓመጽ ከኣ ኣብ ስነ ጥበባውያን ኣይሰርሕን እዩ። እቲ ውድድር ከምቲ ዝረኣኹሞ ኣዝዩ ኣህላኺ፣ ኣዝዩ ኣድካሚ እዩ ነይሩ። ግን ሓደ ካብ ሓደ ኣይበላለጹን እዮም። ግን ናይ ሰከንድታት ፍልልይ ኣለዎም። ቀዳማይ ኮይኑ ዝተዓወተ ካብዞም ሰለስቲኦም ቢንያም። ቢንያም ግርማይ። ኧረ ቤሽኮ። በለጾም እንኳዕ ሓጎሰካ። ቀዳማይ ሃኒባል በለጾም። ቲቦ፣ ኣበሎ፣ ኣሰልጣኒ፣ ኣሰልጣኒ ኣይበሎ፣ ኣሰልጣኒ። ካልኣይ ኮይኑ ዝተዓወተ ዮኒ። ወይ፣ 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 ወይ። ወዲ ሓወይ ከኣ? ኣይተዋሕጠለይ። ሳልሳይ። እዋ፣ ሳልሳይ፣ ኣጆኻ። እዋ። ከምዚ ክትከታተልዎ ዝጸናሕኩም መደብና ኣብ ምዝዛሙ እዩ ዘሎ። ሕጂ ከኣ ከምቲ ኣብ መጀመርያ ዝነገርክኹም ነቲ ናይ መጠረሽታ ዝወጸ ተቐዳዳማይና ምሳና ክሳብ መወዳእታ ክኸይድ ደስ ዝብለና ነይሩ። ግን እቲ ውድድር ኣብቲ መእተዊ ከም ዝሓበርኩኹም እቲ መወዳእታ ዝወጸ ብፍቕሪ ሕማቕ እንዳተሰማዓና ከም ዘፋንዎ ነጊረኩም ነይረ። ሕጂ ነቲ ናይ መወዳእታ ዝወጸ ተቐዳዳማይ ክነፋንዎ ኢና። ኤላ ሓወይ፣ ጽቡቕ ዕድል። ትራጀዲ ባ፣ ትራጀዲ፣ ትራጀዲ። ደስ ክብል፣ ደስ ክብል፣ እዚኣ። ደስ ክብል። ሰብ ዘይስ ዕንፀይቲ ኮይኑ። ጀሚር። ንበላ ብላ ዘበ ሰማይ። ኣብ ኣውስትራልያ ይረኸበና። ኣብ ኣውስትራልያ። Thank you። ኣውስትራልያ። ተባላሸወልና እምበር ናባና እያ ነይራ። ኢና ነጊርና ኣሎ። ገላጊልና ዝወድእ ደሓን። ንብምሉእኹም ተወዳደርቲ በዚ ናይ ሎማዓንቲ ምስቲ ዝነበረ ንፋስ፣ ምስቲ ዝነበረ ቁሪ ከምዚ ዓይነት ብቕዓት ከም ዘለኩም ከማን ኣይፈልጥና ነይርና። ስለዚ ኣብቲ ዝመጽእ ውድድራት ከኣ ሃኒ ሓወይ፣ ዮኒ፣ ኤሳው፣ ሳንድሮ፣ ሞደሻ፣ ኣሮን፣ ኤፊ፣ መራ ሓወይ፣ ጽቡቕ ዕድል እምነየልኩም። ትሬን ጌርኩም ተዳሊኹም ምጹ። ጽባሕ ከ ናይ ዓቐበት ድዩ? እወ፣ ካብዚኣ ትብርቲዓ ናይ ጽባሕ። ኦኬ፣ እታ ነጠብጣብ ማልያ ክንገብራ ኢና ማለት እዩ። እወ። ነጠብጣብ ማልያ። Thank you, thank you። ሃኒ ሓወይ፣ እንቋዕ ሓጎሰካ። ሓጎስ ኩልና መረብ ሽኮር። ካብ መጀመርያ ክትኣቱ ከለኻ፣ ቀዳማይ ክወጽእ እየ፣ ኣነ ቢንያም እየ ኢልካ ኣቲኻ ኔርካ። ቀይሕ ቢንያም ግርማይ፣ እወ። ቀይሕ ቢንያም ግርማይ። እንቋዕ ሓጎሰካ። ሓጎስ ኩልና በረ። ርሑስ በዓል ቅዱስ ዮሃንስ ምስ ፋሚልኻ፣ ምስ ፈተውትኻ፣ ምስ ኣድነቕትኻ፣ ምስ ብምሉኡ ተዓዛባይ ንዓኻን ንፈተውትኻን ርሑስ በዓል ቅዱስ ዮሃንስ። ኣሜን። እንታይ ተሰሚዕካ? መጀመርያ ንኹሉ ህዝቢ ኤርትራ ኣብ ውሽጥን ወፃእን ዝቕመጥ፣ ብፍላይ ድማ ንሓይልታት ምክልኻል ርሑስ ኣውደ ዓመት ክገብረሉ ደሊ፣ ንስድራ ቤተይ፣ ንምሉእ ፋሚሊ፣ ብፍላይ ድማ ንወላዲተይ እምብላ ወይ ከዓ ምስላል መንገሻ ርሑስ ኣውደ ዓመት ክኾነላ ይምነ። ንብሙሉኣትና መሳርሕትና መረበይ ንዓኺ፣ ንብሙሉኣቶም ኣብ ዘለዉ፣ ብዓብዩ ከዓ ነዚ ዘለናዮ ዓብዪ ኢንዳስትሪ እንደ ዝብላ ኩሉ ግዜ ህድሞና ነባሪት ተራ ትካል ኣይኮነን፣ ዓብዪ ትካል፣ ነዚ ስነ ጥበብ ኣብ ዓብዪ ደረጃ ክበፅሕ ዝከኣሎን ልዕሊ ዓቕሙ ዝገብር ዘሎ ትካል እዩ። ንዕኡ ከዓ ንብሙሉኦም ኣካየድቱን ናቱ ሰራሕተኛታትን ርሑስ ኣውደ ዓመት ክኾነሎም እምነ። እንታይ ትስምዓካ ተልክ ንመረብ ሓፍቲ ዋላ ኣይተረድአትን ዘላ። ኣነ ገሪሙኒ ዘሎ። ቀዳማይ ምኽንያቱ ምውፃእካ። እዎ፣ ምሻሎ ቀዳማይ ቢንያም ግርማይ ስምዓረኽ እንደ ተሓጒሱ ነይሩ ማለት እዩ። ኣብ ዓለም ቀዳማይ ወፂኡ። ኣነ ብዛ ዓቐበት ክንዚኣ ተሓጒሱ ዘለኹስ፣ እሱስ ከመይ ተሓጒሱ ኣሎ ማለት እዩ። ኤንያው ግን እንታይ ክብል ደለ፣ ካልኣይ ደይብሉ ኣዝዩ ከቢድ፣ ከቢድ። ናትና ሞያ እንዲ ከቢድ ንመስለና ነይሩ። እዋ። ግን ደይፈተናዮ ኮይኑ እምበር ዝኸበደ ሞያ ናይ ብሓቂ። ስፖርቲ ሳይክል ምዃኑ ተገንዚበ ሎማዓንቲ ኣለኹ። ፈቲንካዮ ኢኻ። ያ፣ ብጣዕሚ፣ ብጣዕሚ። እዋ፣ ናይ ፊያቶ እያ፣ ናይ ኮርስ። ማዕረ ክንደይ ሰብኡት ምዃኖም ናይ ርዳእኻ ብሓቂ። እምበር፣ እቶም ኣብቲ ኮርስ ዝወዳደሩስ፣ ዋላ እቲ መበል 104 እንደወፀሲ፣ እዋ። ማዕረ ክንደይ ሓያል ሰብ ምዃኑ ትርዳእዎ። ብጣዕሚ ሃኒ ሓወይ፣ ሕጂ ኣብዚ ዝመፅእ ዘሎ ውድድርና ኸ ከመይ ተዳሊኻ ኣለኻ? ቀዳማይ ዲኻ ትወፃእ ኢኻ? ሕጂ እንታይ ኣሎ መስለክ መረብ፣ ኣነ ኩላ ግዜ ክወዳደር ከለኹ ኣብ ቅድመይ ወላ ሓደ ከምዚ የለ ድሓስብ። ብራቮ። ዝኾነ ሰብ ከዓ ከምኡ ይኾን ደሎ። እዎ። እሳ ስለ ድሓስብ ከዓ ሓይሽ ኣብ ዝኾነ ነገር ተዓዊተ እየ ድፈልጥ፣ ዋላ ቅድሚ ሕጂ ብዝነበረ ምንቅስቃሳት ናይ ዝተፈላለየ ውድድራት ማለት እዩ። ሕጂ እውን ኣብ ትሕቲ ኣምላኽ ክዕወት እየ ይብል። ኣምላኽ ከዓ ኣሕፊርኒ ይፈልጥኒ። ኣጆኻ፣ ኣምላኽ ይሓግዝካ። Thank you። ሃኒ ሓወይ፣ በዚ ኣጋጣሚ ደጊመ ደጋጊመ ርሑስ በዓል ቅዱስ ዮሃንስ። ኣሜን። ከምዚ ክትብሎ ዝጸናሕካ፣ እዚ ትከታተልዎ ዘለኹም መደብ ኣብ ህድሞና ነባሪት ዝዳሎ መደብ እዩ። ናይ ኩሉ ግዜ ካባኹም ንደልዮ ንሕና ድማ ኮመንት፣ ሸር፣ ሳብስክራይብ እንዳገበርኩም ክተተባብዑና። ሃኒ ሓወይ፣ ትብሎ ዘለካ ድማ ዕድል ክበካ። መጀመርያ ቴንክ ዩ ነዚ መደብ ብምድላውኩም። ነቲ ሓንቲ ነገር ክብላ ዘለኹ እንታይ፣ ስነ ጥበባዊ ማለት ምውሳእ ፊልም ወይ ከዓ ምድራፍ ጥራይ ኣይኮነን ስርሑ። እዚ ናይ ስፖርት ምንቅስቃሳት ድማ ንሓደ ስፖርት፣ ንሓደ ስነ ጥበባዊ ኣዝዩ ኣገዳሲ ምዃኑ በዚ መንገዲ ንኩሎም ስነ ጥበባውያን ኣሕዋተይን መሳርሕተይን ኣብ መላእ ዓለም ዘለዉ ኤርትራውያን ስነ ጥበባውያን ክብሎም ደሎ ማለት እዩ። ምክንያቱ ስፖርታዊ ተኾንካ ጥራይ ደይኮንካ ስፖርት ትሰርሕ፣ ዋላ ስነ ጥበባዊ ኮንካስ ናይ ስፖርት ንጥፈት ክህልወካ ኣለዎ፣ ምንቅስቃስ ክህልወካ ኣለዎ፣ ብዓቢኡስ ፊያቶ ክህልወካ ኣለዎ። ምክንያቱ ተዋሳኣይ ማለት ናይ ብምሉኡ ሕብሪ ጠርናፊ ስለ ዝኾነ፣ ሕጂ ብምሉኣትኩም ስነ ጥበባውያን ጎናኻ ስፖርታውያን ኩን፣ ናይ ስፖርት ምንቅስቃስ ኣዘውትሩ። ካብ ሎማዓንቲ ጀሚርካ ኢኻ። ጸወት ኣለኺ። ምዝገብና ጽባሕ ከይድ። ህድሞና ነባሪ። በቃ ተዳልየ ኣትየ ነይረ እዚ ውድድር። ግን እንታይ ሳይክል ተበላሻትኒ፣ ኣማራጺ የለ። ኣሕሊፈ እያ ተዓወተ። ጉላክ ከዓ ንኹላቶም ብሰላም መወዳእ እዮም ዝፀወታ። ኣብ ናይ ፅባሕ ውድድር ገለ ኣለዎም መስለኒ። ጉላክ ንኹላትኩም። ባይ። ቀዳማይ ንዝወፀ ተወዳዳራይ ጥራሕ እዩ እቲ ሽልማት ዘለዎ። እቲ ሽልማት ድማ ፍሪጅ፣ ፍላት ስክሪን ቲቪ፣ ሓፃቢት ከምኡ ድማ ኦቨን ይኸውን። ስለዚ ብምሉእኩም ተወዳደርቲ ፅቡቕ ዕድል። ሆዮና ሆዮና እዚ እንድዩ እንዳ ጎይታና። ሆዮና ሆዮና እዚ እንድዩ እንዳ ጎይታና። ሆዮና ሆዮና እዚ እንድዩ እንዳ ጎይታና።